ኣብ መንጎ ሓዳር ኣትዮም ንሰብኣይኪ ኣይተኽብሪ፣ ኣይትገዝኢ፣ ከይትሰምዕዮ፣ ንስኺ ከማን ማዕሪኡ ኢኺ። ሎሚ ብዛዕባ ዝተዋሃበና ተፈጥራዊ ሓላፍነት ዘይምውሳድ ዝብል ክንርኢ ኢና። ንጉስ ሰለሙን ኣብ ግዜ ንግስነቱ ዝገበሮ ሓደ ምሳሌ ወይ ከዓ ኣብነት ክንርኢ ኢና። ሓደ ግዜ ክልተ ደቂ ኣንስትዮ ክልተ ቆልዑ ትወልዳ እሞ ክልቲኤን ቆልዑተን ሓቒፈን ደቂሰን እንከለዋ እታ ሓንቲ ብሰንኪ ሸለልትነታ ጸቒጣ ንውላዳ ትቐትሎ። ለይቲ ተሲኣ ምስ ረኣየቶ ቆልዓ ሞይቱ እዩ ዘሎ። ሽዑኡ ናይታ ሓንቲ ኣደ ቆልዓ ብህይወት ዘሎ ሰሪቓ ምስቲ ዝሞተ ቆልዓ ትቕይሮ። ሽዑኡ ንግሆ እታ ሓንቲ ምስ ተስአት ተረኣየቶ ወዳ ሞይቱ እዩ። ብብርሃን ምስ ረኣየቶ ግን ወዳ ከም ዘይኮነ ተረድአት። ሽዑ ናብ ንጉስ ሰሎሙን ክፈርደን ይቐርባ። ንጉስ ሰሎሙን ጥበበኛ ምዃኑ ኩላና ንፈልጦ ኢና። ልዕሊ ኩሉ ጥበብ እዩ ንፈጣሪ ሓቲትዎ። እዚ ፍርዲ እዚ ናቱ ጥበብ ዘነጽር እዩ። እዘን ክልተ ኣዴታት ውላደን ሒዘን ናብ ሰሎሙን ይመጻ። እታ ቀዳመይቲ ሰበይቲ ትብል፣ እዛ ሓንቲ ሰበይቲ ወዳ ባዕላ ቀቲላ መሊሳ ነቲ ብህይወት ዘሎ ወደይ ሰሪቓ ለዊጣትኒ ትብል። እታ ሓንቲ ድማ ኖ ናተዩ ትብል። ንጉስ ሰሎሙን እንታይ ከም ዝገበረ ሰሚዕኩም ኣለኹም? እቲ ቆልዓ ብሴፍ ይቆረጽ እሞ ንኽልቲኤን ኣዴታት ይመቐል ኢሉ። እታ ሓቀኛ ኣደ እንታይ ትብል መሲልኩም? ኖ ኖ ኖ ኣይደልን፣ ንዓኣ ብህይወቱ ከሎ ሃብዋ ትብል። እዚ ፍርዲ እዚ ጥበብ ዝመልኦ ምዃኑ ኢና ንዕዘብ ምሽ? እታ ትሕሱ ዘላ ኣደ መጀመርያ ውላዳ ዝቐተለት ብሰንኪ ሸለልትነት ናይ ገዛእ ርእሳ ምቾት ስለ ዝደለየት እያ። ኣደ ምዃን እኮ ዓቢ ሓላፍነት ዝሓትት እዩ። ሓደ ሓደ እዋን ኣብ ገለገለ ምዕራብ ሃገራት ነተን ሓላፍነት ዘይብለን ሸለልትነት ብምግባር ኣብቲ ናተን ምቾት ዝነብራ ኣዴታት መንግስቲ ውላደን ይሕድጎን እዮም። ማለት ካብ ኣዴታትና እንሪኦ ዓቢ ትምህርቲ ኣሎ። ቆልዓ ኣተናፍስኡ ቼክ እንዳገበራ ጸሚኡ ዶ ጠሚዩ ዶ እንዳበላ ከይደቀሳ እየን ዝሓድራ። ኖንዶ ከምዛ ብሸለልትነታ ውላዳ ጸቒጣ ዝቐተለት ኣደ፣ እዛ ኣደ እዚኣ ነብሳ ስለ ዝፈተወት ምቾት ስለ ዝደለየት ናይ ገዛእ ውላዳ ህይወት ወሲዳ። ኣብዚ ታሪኽ እዚ ብዙሕ ነገር ክንመሃር ንኽእል ኢና። ኣብ ህይወትኩም፣ ኣብ ሓዳርኩም፣ ኣብ ደቅኹም ሸለል ዝበልኩሞ ነገር ክተስተውዕልሉ ይግብኣኩም እዩ። ምኽንያቱ እዚ ታሪኽ እዚ ብዙሕ ክንመሃረሉ ንኽእል ኢና። ኣብ ህይወት መቸም ትምህርቲ ንመሃር ኢና፣ መጽሓፍቲ ነንብብ ኢና፣ ምስ ሰባት ንራኸብ፣ ስራሕ ንሰርሕ፣ ብዙሕ ነገር ንገብር ኢና። ግን ኣብ ናይ ግሊ ህይወትና ዓሚቕ ዝኾነ ትምህርቲ ምውሳድ የድልየና። ሰባት ኣብ ካልእ ክፋል ህይወቶም ዕዉታት ኮይኖም ኣብ ሓዳሮም፣ ኣብ ደቆም ወይ ኣብ ኣተዓባብያ ክደኽሙ ንርኢ ኢና። እዚ ምኽንያቱ ቀሊል ነገር ስለ ዘይኮነ እዩ። ዓቢ ሓላፍነት ዝሓትት እዩ። ጥበብ እንተለና ነቲ ከቢድ ነገር ብሜላ ክንሓልፎ ንኽእል ኢና። ኣብ ሓዳርኪ ሓላፍነት ዘድልዮ ነገር እንከሎ፣ ኡፍ ባዕሉ ይፈልጥ ከቢድ እዩ ኢልኪ ዝገደፍክዮ ነገር እንተሎ ሕጂ ምንቃሕ የድልየኪ። ምኽንያቱ እንዳረኣኽዮ ክፈርሰኪ ይኽእል እዩ። ቤተሰብ፣ በዓል ቤትኪ፣ ደቅኺ ኣብ ዘይከውን መንገዲ ኣትዮም ክትዕርይሉ ኣብ ዘይትኽእሊ ደረጃ ቅድሚ ምብጽሑ ሕጂ ክተስተውዕሊ ይምሕጸነኪ። ነዚ ቪድዮ እዚ ምርኣይኪ ብዘይ ዕላማ ኣይኮነን። ብጥበብ ክትከዲ ስለ ዘለኪ እዩ። ንደቅኺ፣ ንሓዳርኪ ብዙሕ ዋጋ ከፊልኪ ኢኺ። ነዚ ኩሉ ዝኸፈልክዮ ዋጋ ብንእሽተይ ሸለልትነት ወይ ድማ ብንእሽተይ ስንፍና ንንእሽተይ ምቾት ክትብሊ ከይተባላሽውዮ። ኣብ ሶሻል ሜድያ ገሊኦም ሰባት ጽልዋ ይፈጥሩ እዮም። ዕዉታት ሰብ ሓዳር ወይ ድማ ብርቱዓት ኣዴታት ብዙሕ ነገር ኢና ንርኢ። ካብቲ ናቶም ምቾት ምድላይ ተበጊሶም ዝበተንዎ ነገር ንኸይረኣየሎም እዩ። ምኽንያቱ ናይ ገዛእ ርእሳ ሓዳር በቲና፣ ናይ ገዛእ ርእሳ ቆልዑት ደርብያ፣ ኣብ ሶሻል ሜድያ መጽያ ወዲ ወይ ሰብኣይ እንታይ ይገብረልኪ፣ ንስኺ በይንኺ እኽልቲ ኢኺ እንዳበለት ትምህርቲ ትህብ ኣደ ወይ ጓል ከይትሰምዒ። ንስኺ ንሓዳርኪ ንደቅኺ ብዙሕ ዋጋ ከፊልኪ ኢኺ። ወዲ ወይ ሰብኣይ እንታይ ክገብረልኪ እንዳበለት ትሰብከኪ ጓል ከይትሰምዒ። ናይ ገዛእ ርእሱ ቆልዑት ሓዳር ዝበተነ ሰብ ንዓኺ ብጌጋ መንገዲ ክትከዲ ከይገብረኪ ተጠንቀቒ። ትሰምዕዮ ነገር፣ ትዛረብዮም ሰባት፣ ትሰምዕዮ፣ ትርእዮ ትምህርቲ፣ ዝኾነ ትወስድዮ ኢንፎርሜሽን ምምራጽ ኣለኪ። ከምዛ ውላዳ ጨፍሊቓ ዝቐተለት ኣደ ዘይኮነት፣ ከምታ ሓላፍነት ዘለዋ ኣደ ምዃን እዩ ዘለና። ናይ ገዛእ ርእሶም ህይወት ኣባላሽዮም፣ ናይ ገዛእ ርእሶም ሓዳር በቲኖም፣ ንዓኺ ድማ መታን ሓደ ክትኮኒ ምስኦም ኣብ መንጎ ሓዳር ኣትዮም ንሰብኣይኪ ኣይተኽብሪ፣ ኣይትገዝኢ፣ ከይትሰምዕዮ፣ ንስኺ ከማን ማዕሪኡ ኢኺ፣ ንውሳኔኺ እውን ከኽብሮ ኣለዎ። ከምዚታት ዓይነት ትምህርቲ ዝመስል ስብከት ፈጺምኪ ቦታ ከይትህብዮ። መልሲ ተሂብክዮ ድማ፣ እዞም ከምዚ ኢሎም ዝሰብኩኺ ሰባት ዝወደቑ ሰባት እዮም፣ መሓዙትኪ ክኾኑ ይኽእሉ፣ ወይ ድማ ኣብ ሶሻል ሜድያ ወጺኤን ድላየን ዝዛረባ ፍሉጣት ክኾና ይኽእላ። እትሰምዕዮ ነገር ምምራጽ ኣለኪ። ንስኺ ንሓዳርኪ ንደቅኺ ዝኸፈልክዮ ዋጋ ንሳተን ኣይፈልጥኦን እየን። በዓል ቤትኪ ጌጋ ምስ ዝገብር ንመሓዙትኪ ከይድኪ ከይተማኽሪ። ከምዚ ገይሩ ምስ ትብልየን፣ እንታይ ከምዚ እንዳገበርኩሉስ ከም ዝገብር? ገጽ ዝበሃል ከይትህብዮ። ሕጂ እሞ ገለ ነገር ተዘይመሊስክሉ ወይ ተዘይጌርኪ ስቕ ኢልኪ ኢኺ ንስኺ። ድሕሪ ሕጂ ከይትዕገስዮ ክብላኺ ይኽእላ እየን። ንስኺ ዝኸፈልክዮ ዋጋ ግን ንስኺ ጥራሕ ኢኺ ትፈልጥዮ። ንበዓል ቤትኪ ይቕሬታ ምባል ኣይኽበድኪ። ሓዳርኪ ንምዕባይን ንምዕራይን ድማ ድሕር ኣይትበሊ። ምናልባት ናይ በዓል ቤትኪ ጌጋ ናትኪ ጉድለት ክኸውን ይኽእል እዩ። ሓደ ኣካል ኢኹም። በዓል ቤትኪ ምስ ዝጋገ ክሳብ መጨረሽታ ክትድግፍዮ እዩ ዘለኪ። ንስኺ ክትጋገዪ ከለኺ ድማ ንሱ የማናይ ኢድኪ ክሕዘኪ ይግባእ። ሓዳርኩም ንምብታን ኣይትተሃወኹ። ምኽንያቱ እቲ ዝኸፈልኩሞ ዋጋ ተመሊስኩም ኣይክትረኽብዎን ኢኹም። ዝኸፈልኩሞ ዋጋ ድማ በቃ ኣብ ምቾት ጥራይ ንምንባር ወይ ብዘይ ጌጋ ብዘይ ምውዳቕ ንምንባር ኣይኮነን። ኣብ ሓዳር ምስ ኣተኹም ናይ ገዛእ ርእሱ ጌጋ፣ ናይ ገዛእ ርእሱ ውረድ ደይብ፣ ናይ ገዛእ ርእሱ ፈተና ኣለዎ። ነዚ ክትሰግርዎ እትኽእሉ ሓደ መንገዲ ድማ ይቕረ ብምብህሃልን ዝተባላሸወ ነገር ብምዕራይን እምበር ነቲ ዝሃነጽኩሞ ብሓንቲ ጌጋ ምፍራስ ኣይኮነን። ተበዲልኪ ወይ ተበዲልካ ክትከውን ትኽእል ኢኻ፣ ግን ይቕረ ምባል ካብ በደል ንላዕሊ እዩ። በዓልቲ ቤትካ ምስ ትጋገ፣ ዘይተጸበኻዮ ነገር ምስ ትገብር፣ ንየዕሩኽትኻ ድዮም ንቤተሰብካ የሕሊፍካ ኣይትሃባ። በዓልቲ ቤትካ እንታይ ከም ዝጎደላ፣ እንታይ ከም ዘጋግያ ሕተታ፣ ሓግዛ። ሰበይትኻ ናትካ ሓላፍነት እያ። ናትና ዝኾነ ነገር ሰብ ከይወስደልና እኮ ብዙሕ ኢና ንጽዕር። እንተ ተወሲድና ድማ ንኽንመልሶ ዘይንኸፍሎ ዋጋ የለን። ስራሕና፣ ሽምና፣ ዝግብኣና ቦታ፣ ገንዘብና፣ ብዙሕ ግዜ ምእንቲ እዚኦም ንቃለስ ኢና። ናትና ዝኾነ ነገር ንኽንመልስ ክንድዚ ዋጋ ንኸፍል እንተኾይንና፣ ንምንታይ ደኣ ንበዓልቲ ቤተይ ወይ ንበዓል ቤተይ ዓቢ ዋጋ ዘይንኸፍል? ሰበይተይ ከም ዘይትጋገ ርግጸኛ እየ ኣይትበል። ሰብ ምዃና ኣይትረስዕ። ክትጋገ፣ ክትስሕት ትኽእል እያ። ንስኺ እውን ከምኡ። በዓል ቤትኪ ክጋገ፣ ክስሕት ይኽእል እዩ። ግን ይቕረ ናይ ምባል ዓቕሚ ክህልወኩም ኣለዎ። ሓዳር ብፍቕርን ብስምዒትን ጥራይ ክቐውም ኣይክእልን። ይቕረ ምባል፣ ምክእኣል፣ ምትሕልላፍ፣ ንጽባሕ ምሕሳብ የድሊ እዩ። ኣብ ግዜ ቃል ኪዳን እኮ ኣብ ጽቡቕ፣ ኣብ ሕማቕ ግዜ ክሕግዞ፣ ኣብ ጎኑ ክኸውን፣ ክሕግዛ፣ ኣብ ጎና ደው ክብል ኢልኩም ኢኹም ቃል ትኣትዉ። ክፉእ ግዜ እንታይ ማለት እዩ? ብዙሓት ከም ዝመስሎም ብኽፉእን ጽቡቕን ግዜ ክበሃል እንከሎ እንተ ሓሚሙ ክሕግዞ ወይ ብኣካል እንተ ደኺሙ ክድግፎ ጥራሕ እዩ ዝመስሎም። ግን ኣብ ሕማቕ ግዜ ጌጋ ኣሎ፣ ፈተና ኣሎ። ሓደ ሰብ በቲ ዘፍቅሮ ሰብ ክብደል ከሎ እኮ ንዕኡ ክፉእ ግዜ እዩ ዝበሃል ምሽ? ነዚ ግዜ እዚ ግን ብኸመይ ኢና ነሕልፎ? ብሓንቲ በደል በቃ ሓዳርና ክፈርስ ኣለዎ? ህይወት ክባላሾ ኣለዎ? ካብቲ ዝበደለቶ በደል ንላዕሊ ናይ ይቕሬታ ልቢ ከም ዘለና ትፈልጡ ዶ? ሰባት ብኣና ክዛረቡ፣ ክስቶ እኮ ተፋቲሑ፣ ንሱ እኮ ደቂ ገዲፉ ከይዱ ከም ንበሃል ዘግብረና ይቕሬታ ናይ ምባል ዓቕሚ ስለ ዘይብልና እዩ። ሸለል ኢልካ ናይ ምትሕድዳግ ክእለት ስለ ዘይብልና እዩ። ወይ ድማ ካልኦት ሰባት ህይወትና ንኽመርሑልና ዕድል ስለ ንህቦም እዩ። በቃ ግደፋ፣ ግደፍዮ ዝበሉና ሰባት ንሰምዕ እንተ ደኣ ኮይንና፣ ዝሓዝናዮ ነገር ንገድፎ፣ ዝሃነጽናዮ ነገር ነፍርሶ። ብህይወት ክንነብር ኩሉ ግዜ ፐርፌክት ወይ ምሉኣት ሰባት ኣይኮናን። ንፈጣሪና ነሕዝን፣ ንሰባት ነጉሂ፣ ግን ነቶም ጌጋ ዝገበሩ ሰባት ጸልማት፣ ነቶም ጌጋ ዘይገበሩ ሰባት ድማ ንበይኖም ጸሓይ ትወጸሎም። ከምዚ ርኢኹም ትፈልጡ? ኖ። ኩሉ ንሕማቕ፣ ንጥዑይ ሰብ ብሓባር ጸሓይ ይረክብ። እዚ ፈጣሪ ንኹሉ ከም ዘፍቅሮ ዘርኢ እዩ። ከምቲ ፈጣሪ ይቕረ ኢሉ ብርሃን ዝህበና፣ ንሕና ደኣ እሞ ንምንታይ ነቲ ዋጋ ዝኸፈልናሉ ሓዳር ይቕረ ዘይንብል? መጀመርያ ቅድሚ ናብ ሓዳር ምእታውኩም ክተዳልውዎ ዘለኩም ኣእምሮኹም እዩ። ናይቲ መርዓ ጓይላ፣ ስዋ፣ ወርቂ፣ ኩሉ ነገር ውሕስነት ኣይህበኩምን እዩ። እቲ ቀንዲ ንሓዳርና ውሕስነት ዝህበና ብኣእምሮና ምስ ንዳሎ እዩ። በእምሮና ምስ ንዳሎ እዩ። ብዙሓት ሰባት ምስ ተመርዓዉ ብጣዕሚ እዮም ዝሕጎሱ። በቃ ሓድሽ ህይወት ክጅምር እየ እዮም ዝብሉ። ግን ማዕረ ክንደይ ተዳሊኻ ኣለኻ ኢልካ ምስ ትሓቶም ቀጥታ ብዛዕባ ኣዳራሽ፣ ብዛዕባ እቲ ዝብላዕ ዝስተ ዝወሃብ እዮም ዝነግሩኻ። ብኣእምሮ ግን መብዛሕትና ኣይንዳሎን ኢና። ንበዓል ቤትኪ ክተኽብርዮ፣ ይቕረ ክትብልሉ፣ ክትእዘዝዮ፣ ሓሳቡ ክትሰምዒ፣ ቅድሚ ዝኾነ ሰብ ቀዳማይ ክትገብርዮ ቃል እተዊ። ንስኻ እውን ከምኡ፣ ንዓኣ ከምኡ ክተፍቅራ፣ ክትሓልየላ፣ ክትድንግጸላ ቃል እቶ። ነዚ ክተስተውዕልሉ ኣለኩም። መጀመርያ ትኣትውዎ ቃል ኪዳን፣ ነቲ እትብልዎ ቃል ክተተግብርዎ ዓቕሚ ተዘይብልኩም፣ እቲ ውራይ ጥራይ ሓዳር ኣይምስረተልኩምን እዩ። ኣስተውዕሉ፣ ካብቶም ናይ ገዛእ ርእሶም ሓዳር ዘፍረሱ ከይትመሃሩ። ብናይ ገዛእ ርእሶም ሸለልትነት ወይ ድማ ናይ ገዛእ ርእሶም ምቾት ብምቕዳም ሓዳሮም ዘባላሸዉ ሰባት ከይትመሃሩ። ሓዳርኩም ብናትኩም ብርታዐ እዩ ዝስራሕ። ካልእ ድማ ናብታ ናይ ንጉስ ሰሎሙን ታሪኽ ምልስ እንተኢልና፣ እተን ክልተ ኣንስቲ ናብ ንጉስ ፍርዲ ደልየን እየን ከይደን። ናብ መሓዙተን፣ ናብ ጎረባብተን፣ ናብ ቤተሰበን ኣይኮናን ከይደን። ርኢኹም? ጉዳይና ብፍላይ ኣብ ሓዳር ዝኾነ ዝተባላሸወ ነገር ሒዝና ንኸዶ ናብ መን ኢና? እቲ ዝፈርደና ብዓቕሙ እዩ ዝውሰድ። ሓዳርኩም ናትኩም ጥራይ ኣይኮነን፣ ናይ ፈጣሪኹም ዕላማ እዩ። ስለዚ ኣብ ሓዳርኩም ዝፍጠር ዝኾነ ዓይነት ጸገም ናብ ሰብ ካብ ምውሳድ ናብ ፈጣሪኹም ውሰድዎ። ንሱ ቅኑዕ ፍርዲ ክበኩም እዩ። ሰባት ግን ዓቕሞም ድሩት እዩ። ብፍቕሪ ዝመልአ፣ ብይቕሬታ ዝመልአ ፍርዲ ትረኽቡሉ ካብ ፈጣሪኹም እዩ። ሓደ ኣካል ስለ ዝኾንኩም፣ እቲ ሓደ ኣካል ክደክም፣ ክጋገ እንከሎ፣ እቲ ሓደ ኣካል ክድግፎ ግድን እዩ።